مكالقوني تملس عدقا يقللالو السلام أبقزها يا أخلك قدام تملس نابيتك أبون خازلو حقوف حوخا ما تنكرب مصاق نغزخا دكوا قراريبات تسبل لديخا كنزاب النفاق يا أخلنا بكا يا كل أخلي قرات موت مخصواس بالحي عشا حد نام ناكساس لو يدلو فتحي كابدبنا للزب انه قاب فقري نعم درارب حوي مكالقوني تملس عدقا يقللالو السلام أبقزها إلل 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 يغرن بحال تلازمتيها زوناتنا نبتاح علي لسان الصغار وخعت مقبر صار الأهوات قراك ما يتكالو لهم يلن شويت عرر وديلو نامرو فينات شرحخان قنايكان جهنب سختت مران ملس عبزناهنا نقدت تبلا الله مو تبلا الله قدت تبلا الله قر تبلا الله مريد شنقر عروس ليعو قوانو زتلله مفتح بيتو شيطو وحيو دم زدقله دولار تقول بيبو كفأت تمهلله أبقفو نهبنا تمن زتقلله يا كل تبلا الله مريت يا كل حريت ود حريت قلنا نبحري قلنا نمدري قدام زحدركا قديدو كبهري إنك إيدا يحزو إيدك محبني حادنت مزمورنا بحالين غير سلام تختاتلتنا إذا channel كما يتخونوا تبوك تكونوا ناي ووترو تمنيتنا بحقنا نيولومون كم ووترو أقد ست استوتات حزنا لكم قريبنا لنا لايك مقبار سبورت مقبار شير مقبار سبسكرايب مقبار بمقبار دمانة تسرحنا كتحجزون عدمكم كم ووترو سفعت انتنان حبريتان حزنا متينا لنا دقوفك ما يفلينا نابلنا ዲፕሎማሲያችን መሰረት የሚያደርግባቸው አንከር ፖይንት እነዚህ ናቸው። ከዜጎቻችን ጥቅም፣ ከሀገራዊ ደህንነታችን፣ ከቀጠናዊ ፍላጎቶቻችን አንጻር ነው የውጭ ፖሊሲያችንን ማየት ያለብን። ኢትዮጵያ በቀጠናው ጋር ካላት ግንኙነት አንድ በተወሰነ የአቋም መንግስት የአቋም ለውጥ ማድረጉ የፈጠረው መንገራገጭ አለ። ያ መንገራገጭ ደግሞ ከጊዜ በኋላ ሴትል አለ። ሁሉ ጊዜ ዲፕሎማሲ የሚሰራው ባይ ቴስቲንግ ዘ ዋተር አይነት መንገድ ነው። ከአንድም በአገሮቹ ምንም አይነት ጦርነት ውስጥ ባልገባለው ሕጂ እንታይ እዮም ክብሉ ጀሚሮም ዘለው እቲ ናይ ሕቶ ናይ ኣፍ ደገ ባሕሪ ኢልና ደበገስናዮ ኒ ብዲፕሎማሲ ኣብ ፅቡቕ ደረጃ ይኸይድ ከም ዘሎ እንታይ ንኽበሃል እዩ ዝበሃል ዘሎ ልኡላውነት ናይ ካልኦት ሃገር ንምጥሓሲ ዲፕሎማሲ ዝበሃል ወይ እውን ሓደ ነገር ኩሉ ግዜ ቴስቲንግ ደ ዋተር ወይ ከዓ ነቲ ማይ እና ፈተና ምስከድና ክፍጠር ብዝኽእል መንገዲ እዩ ኣብዚ ካ ቀፃሊ ንሪኦ ኣለና ኢትዮጵያ ምስ ራሽያ ዘለዋ ርክብ ኢትዮጵያ ምስ ቻይና ዘለዋ ርክብ ምስ ኣሜሪካ ዘለዋ ምስ ቱርክ ዘለዋ ርክብ እናተባህለ ይዝረብ ዘሎ but there is one thing ኩለንተን ሃገራት ዝብልዋ ዘለው እቲ ዲፕሎማሲ ወይ እውን ንሳቶም ኣፍ ደገ ባሕሪ ኢሎም ካብ ዝጅምሩ ኣብዚ ነዚ ቪድዮታት ቆራሪፆም ብዙሕ ግዜ ሼር ገብሮ እቶም ፕሮፓጋንዲስትስ ናቱ እቲ ዕላማ ድማ እንታይ እዩ እዝፍ ገለ ነገር ውፅኢት የምፅኡ ከም ዘለዉ ንምግባር ዳርጋ ኣነ ኣብ ሶሻል ሚድያ ንነዊሕ ኣክቲቭ ስለ ዝኾንኩ ብፍላይ ኣብ ኤክስ እቲ ዝፃወትዎ ገይም ናይ ኣቢ ካድረታት ተረዲእኒ ኣሎ ብድሕሪ መጋረጃ ዝተፃሕፈ ፅሑፍ ይድውሃቦም ተረዲኦም ኣለኹም ገሊኦም ንዓቁርብ ይቕይርዋ ተደየለ ተመሳሳሊ ሓበሬታ ቀፃሊ ዓሰብ መዓልታዊ ብዛዕባ ዓሰብ ፖስት ክገብሩ ክኽእልሎም እዚ ከዓ እንታይ እዩ ነቲ ናራቲቭ ሽፍት ንምግባር ነቲ ህዝቢ ናቱ ብዛዕባ ዓሰብ ጥራይ ንኽዝምር ንዓሰብ ጥራይ ከተኩር ናብኡ ጥራይ ንኽደፍእ ስለምንታይ ውሽጣዊ ቃንዛ ናቱ ኣብ ውሽጡ ዘሎ ፀገማት ሸለል ንኽብሎ ኣብ ውሽጦም ዘሎ ፀገም ሕጂ ኣብይ ኣሕመድ ሓደ ፀገም ክዛረብ ከሎ ስምዑ 3-4 ፀገማት ከስማዓኩም እየ
إذا هاجر إزيا أبناء فيترو جزا زلا هاجريا أبناء فيترو هاجر زلا نايكالو ودا بيها تتم زلا خلاص رربا عالم دقفته يبنا ني أفدق بحرنا يرتاحن وسيدنا يمزبلو زلو أوكي لحن أبز سمعوا انتهي بلالو ياي لبام أبي لبام كويني أكتس قبر لهم زلو أبز كسمعوا አፋር ፕሬዝዳንት ክቡራቱ አወል አንድ የሚገርም ሐሳብ አነሱ። አፋርና ሶማሌ ድሮም ይጣላል፣ አዲስ አይደለም። ግን ያሁኑ የአፋርና የሶማሌ ነው ብላችሁ ታስባላችሁ ወይ? ፈትሹ እስኪ አለኝ። እንዴት ብለው አንደኛ በዚህ ግጭት ሴት ይሞታል አለ። ሶማሌ ሴት አይገልም፣ አፋር ሴት አይገልም አለ። እንጋጫለን እንጂ ሴት አንገልም አለ። አዲስ ባህሪ ነው አለ። ሁለተኛ አፋርና ሶማሌ ቀን ቀን ይጋጫል እንጂ ማታ ማታ አይዋጋም፣ የማታ ውጊያ አያውቅም አለ። ያሁኑ ግን የማታ ውጊያ ያለው አለ። ሶስተኛ አፋርና ሶማሌ በግልጽ እየተናገረ እየሄደ ይዋጋል እንጂ አፉን ሸፍኖ በመሸፈኛ ራሱን ደብቆ አይዋጋም። ያሁኖቹ እኮ ፊታቸው የተደበቀ ነው አለ ሲል انتهينا نسمع زلنا أبي أحمد أوشتها قرر زلو كوينات ما عليه تاونات كوينات اتزلع على درجة مساورناتون نا جندوز تكملوا سموخانو بزين خطفلتي ليه أمونكو عفارن سومالين زبال تري واللهم سومال زبال كلل كم دما تعفار زبال كلل أمونكو زيوم ننوح سغسالة بأسلو كتسالي ببراتي كاتوليوم قال قابريوم حجي ناب عفار كتسالي ملالو سلو زلو عفار قبل قداينا سوماليا ابز واقالو زنبري قلعه سلو زغونه ناي قلعه بحرياتو مس سوماليا ابز تفاننولو زنبري قصال سراويتو تانكتاتو قال ملنا ابتكلون سومال طراي زخيد نيرو قصالي ناي لمعات بروجكت كرييلنا سومال خيد نيرو سلازي تكلل سومال سي بقى قدا سنت نيرو رسعي وهجي دحرناي سومال لاند سومال زبال يلن ناب عفار يقيرو زلو اب عفار زلو حرشا لمعات تقبر زلو كوريدور بلا بلا نتبالي فتي حجي انتهي كغبرت فتن زلو اما نغوزيوم كلته من كعتو زخل أورومدي دز أوتو زلو نتي كنا تاي زبل زلو ثلاث سنوات مرحنا عفارسي بزعبا تصابونا سومالين عفارن كزارب كله ثلاث سنوات على العلة حدا بليتاين باسننا نحنا بلاسي حجيكن بليتي زغبر متقعتات نرلنا قال قال نسيتاين قتلنا نحنا سومالي يكون عفار تواغيو قال نسيتاين قتلني حجيكن دك نسيو قتلنا نرلنا كوم دما عفارن سومالين كباس كله جزء شفيني واغاني حجيكن تشفينهم واغون نرلنا سو هاجر كذا يكونن أنا زجر من السبزي إثيوبيا دي زم حضر زلوا ويس أب حنقول زل أديس أبا جاري نعو إثيوبيا مالت أديس أبا يتمحضرها بجاك أديس أبا زلون كل زكوا عصري مثلاً بحفشة أوش إثيوبيا زجبر زلوا دراما حدا أمونغو أفارن سومالين جز أوتو زلوا أمونغو كلت يوم أساوير كادما أتي أوروماز بحال نزوم كلت يوم قبل عميد اللي سلزلوا أنت وحدا كبعتهم قالنا قرن هو سديو أفدق بحرك خيط تغين بحد يوم كورر تغينو سلازي ما بيرترا قصة كتمت كله ده حسب أجندة خون كل عفاري زغدسو زلو ناب سومال خون كله دما تناي سومال كل اللي زغدسو نيرو كلت يوم كل لا دما أبتناي أورومو أمنك يبلومن نزين مهساس زتقملو زلو دراماين اندر زلنا هذا كل ثلاث دراماتات كريكمي أو اشتحقرو دس أوتو زل جيم إذا هاجر زيا أنت عينت أجاقت بيا خمس غلكا وهن رمنتان سمعوها بزج ኃይልህን አውጣ የሶማሌን ክልል ኃይልህን አውጣ የአፋርን ክልል ኃይልህን አውጣ ፌደራል ፖሊስን አውጣ አልንና ስፔሻል ፎርስ ነው ከዚህ የሚሄደው ሪፐብሊካን መከላከያንም ካየህ ምታ ፖሊስም ካየህ ምታ የአፋር የሶማሌ ክልል ካየህ ምታ አንድ ሰው እንዳይጠጋ ሁላችሁም ውጡ ብለን ስፔሻል ፎርስ ላክን እንኳን ግጭት እንኳን ግድያ ድምጽ የለም ከሁሉ ጋር መከላከያን አውጥተን አንችለው መከላከያ ባለበት አካባቢ ቅድም ባልኳችሁ መንገድ የሚፈጠረው ግጭት ደግሞ በከፍተኛ ደረጃ ጠባሳው ከፍተኛ ነው ሕጂ እንታይ ዝብል ዘሎ ነትኩሎም አው ዘሎ ወታደራዊን ሓይልታት አውፂና ናይ ሶማል ሓይሊ ናይ አፋር ሓይሊ ናይ መከላከያ ሓይሊ ኩሉ ፖሊሱን አሊና ሪፐብሊካን ጋርድ ቶም ቦዲጋርድ ናቱ ንዑ ንከላኸሉ ኢማራት ተሰልጠነሉ ንዖም ሰደድና ችግር የለን ተፈትሑ ይብላሎ ስለዚ ባዕሉ ሽግር ፈጥር ባዕሉ መፍትሒ ኮይኑ ድማ ይመጽእ ኦኬ ሓደ በሉ ካላይ ኣብዚ ዘዝርዎ ዘሎ ዝን ክልት እዩ ናምሓራ ኻንጠምት ሕጂ አይደለም ያለው በደንብ ውይይት ስለማይደረግበት ነው እንጂ በኢትዮጵያ ውስጥ
ብሔር የሚል ስም ሊሰጠው የሚገባ አንድ ህዝብ ቢኖር አማራ ነው። አንዳርጋቸውን እየሰማችሁት ነው። እንግዲህ አይ ዶንት ኖ እኛ እንለያለን ነው ያለው። አማራ ኤክሰፕሽናል ነው፣ ይለያል። የኛ ብሔርተኝነት ይለያል፣ በፍጹም ይለያል። ይሄንን ነገር ማወቅ አለባችሁ እንደምንለይ ነው ያለው። በደንብ ካልሰማችሁት ምን አይነት አደገኛ ንግግር እንደሆነ፣ ፋሺስት ንግግር እንደሆነ፣ የናዚ ንግግር እንደሆነ ይሄ በጣም የዚህ የዩጎዝላቪያን ያፈረሳት ንግግር እንደሆነ እንድታቁ ደንብ የሰማ አጅንታይ ዝብል ዘሎ እዚ እቶም ፕሮፓጋንዲስትስ ናይ አቢ ማለት እዩ ነቲ ናይ አምሓራ ኢሊት ፋሽስት ከም ዝኾነ አክራር ከም ዝኾነ ንኢትዮጵያ ሓደጋ ክእቱ ዝኽእል ከም ዝኾነ ገይሮም አታክ ገብርዎ እዮም ዝፍትኑ ዘለው the same ideology ናይ ኦሮሞማ ድማ ንብሙላት ሃገር በትናቱ ሜንታሊቲ ክፀልዋ ዝደሊ ዘሎ እዩ መጠን ናይ ኦሮሞ ኢሊት ኣብ አዲስ አበባ እናነገሰ ዝኸደሉ አምሓራ ይኹን ካልእ ብሄራት ቦታ ከም ዘይብሎም ይድስምዖም ዘሎ የአይን ሳቶም ግን ሙሉእ ኢትዮጵያ ክውክሉ ከም ዝኽእሉ ባይ ዘ ወይ ለንቀነ ጥራይ ናይ ሻዕብያ ልኡኻት ናይ ተጋሩ ናይ ህወሓት ልኡኻት ናይ አምሓራ ናይ ፋኖ ልኡኻት ብምባል ብዙሕ ሰብ ኣሲሮም ኣለዉ እዚ ኸ እንታይ ዘርእየካ again weaponization ኣነ ኢለ ኤርትራውያን ኣብ ኢትዮጵያ ዘለዉ ክእሰሩ ሕማቅ ክወርዶም ፀገም ክመፆም ምዝመዛ ክወርዶም ከም ዝኾኑ ርዲ እዩ ኣቐዲመ ብዙሕ ግዜ ተዛሪበ ኢትዮጵያውያን ኣብ ልዕሊ ኤርትራ ክገብርዎ ዝኽእሉ ንሻዕብያ ብፍጹም ክስዕርዎ ስለ ዘይክእሉ ኣብ ባይታ ኣብ ግንባር ኣብ ካልእ ክስዕርዎ ስለ ዘይክእሉ ሕና ቀራናት ንጓዕማማት ኩሉ ግዜ ዝጥቀምሉ ፖሊሲስ እዩ 4 ኪሎ ዘሎ መንግስቲ ነቲ መስኪን ህዝቢ ናይ ኤርትራ ክባድል እዩ ስለዚ ኣማራፂ ተለካ ጥፋ ካብቲ ቦታ ትጥፋ ኢለ ምክንያቱ እዚኦም ሰባት እዚኣቶም ታሪኾም ኣብ ልዕሊ ኤርትራ ሕማቅ ክፍፅሙ ድሕር ዝብሉ ይኮኑን ነጊርና ኢና 10 ግዜ ክትነግር ትኽእል ኢኻ እንድሕሪ ክትወፅእ ዘይክኢልካ ጸሎትካ ግበርካ እውን ላዕሊ ሰብ ክሕግዘካ እውን ኣይክልኒ ሓቂ ንምዝራብ ምክንያቱ ሓደጋ ይመፀካ ኣሎ ሽግር ይመፀካ ኣሎ እንድሕር ተባሂልካ ተነጊርካ ክትእለ ዘይትኽእል ኮይንካ ደና ነቲ ዝመፀካ ነገርካ ክትቅበሎ ኣለካ ምክንያቱ ኣማራፂ የለን እዚኦም ሰባት እዚኣቶም ንህዝቦም ብድሮና ዝቐትሉ ዘለው እዮም ኣቢ ንህዝቡ ብድሮና ዝቐትል ዘሎ እዩ ንዓኻ ብፍሉይ ክሓልየልካ ይትፀበህ ኣብ ኣምሓራ ብድሮን ይቀትል ኣሎ ህዝቡ ኣብ ትግራይ ክንደይ ህዝቢ ኣፅኒቱ ብጥሜት ካሕጂ ይቕፅል ኣሎ ከምኡ ድማ ኣብ ኦሮምያ መበቆሎ ኦሮምያ እናተባሃለ እውን ኣብኡ ዓድ ግፍዒ ዝፍፅም ዘሎ ስለዚ ንዓ ንህዝቡ ዘይገደፈ ንዓኻ ኣብ ስደተኛ ስለ ዝኾንካ ብፍሉይ ትሪት ክገብረልካ ትፅበ እንተለኻ በቲ ሓደ ወገን ጥንቃቐ እውን የድልዮ እቲ ዘረባ ምናልባት ናይ ሰባት ሂወት ስለ ዘይርዳእኒ ይኮንኩን እንተ ትኻልእ ካብ ኤርትራ ናብ ኢትዮጵያ ትኸይድ ዘለኻ ኣነ ድንጋፀ የብለይን ኣብዚ እዋን እዚ ምክንያቱ ኣነ ካብ ኤርትራ የተሰዲደ I understand your situation ክስደት ተደሊኻ ስደት ግን ኣነ ክስደት ከለኹ ሱዳን ከም ዘሎሚ ነበረ ተርዲኹን ኣለኹም ኣቲኻ ውሽጢ ሒደ ተዋርሕ ገንዘብ ተለካ ኤሮፓ ክትረአ ትኽእል ነርካ ኤሮፓ ድማ ኢሚድየትሊ ወረቐትካ ሂባካ ነይሩ it doesn't matter እንታይ ፖለቲካዊ ፀገም ክልሎ ሞቲቬሽን ነይርዎ ሰብ ክኸይድ ከለኹ ደ ኣብ ኤሮፓ ኣሜሪካ ቦታ ነይሮ ወረቓቕቲ ኡፍ ኢሎም ህቡኻ ነይሮ ስለዚ ሪስክ ክትወስድ ከለኻ ሪዎርድ ሪስክ ሪዎርድ ዝበሃል ኣሎ ሪዎርድ ናትካ ርኢኻ ኢኻ ትገብር ሕጂ ዘሎ ግን ሱዳን ክቐትለካ ዝኽእል ሓይሊ ኣሎ ካብ ሱዳን ሓሊፍካ ሊብያ there is high probability ክትቀተል ቀደም ባሕሪ ጥራይ ከቢድ ነይሩ ሕጂ ግን ኣብ ባሕሪ ከማን ዘብፅሓካ የለን ኢትዮጵያ እንተኸይድካ ድሮ ኣብ ክንደይ ቦታ ክትቀተል ኣብ ክንደይ ቦታ ክሽየጥ ትኽእል ነዚ እናርኣየ ሓደ ሰብ ናብ ሓዊ ክኣትዮ እንድሕር ኢሉ ግን ኣም ሶሪ ማለት ንሓደ ሰብ ግደፍ ኢኻ ትብሎ እምበር ኮይኑ ኣብ ሂወቱ ኣብ ምርጫ ክታትዩ ትኽእል ኢኻ ይመስለኛል ምን አይነት ዴንጀረስ እንደነገረ ንግግር እየተናገረ እንደሆነ ከዚህ በላይ ምንም ማረጋገጫ የለም እኛ እንለያለን ዩኒክ ነን ልዩ ባህሪ ነው ያለን ኦኬ እዚ ናቶም ጉዳይ እዩ ኔክስት ቶፒክ ናቶም ክሪና ብዙሕ ዘረባ ስለ ዘለዎም ኣብዚያ እስከንኸይድ ኣተሓሒዝና ክንሪኦ ምንታን የከፉ ነገሮች ሊመጡ እንደሚችሉም ከወዲሁ ምልክቶችን እያየን እንገኛለንና እንደው ዘውዱ በዚህ ሳቢያ የኤርትራና የኢትዮጵያ ጦርነት ሊነሳ ይችላል ብለው የሚገልጹ ወገኖች አንዳንዶች በፍጹም ሰማይ ዝቅ ምድር ከፍ ቢል ሁለቱ ሀገራት ወደ ጦርነት አይገቡም ምንም የሚፈቅድላቸው አቅም የለም የኢኮኖሚ አቅማቸው አጠቃላይ ሁኔታው ወደ ጦርነት እንዲገቡ አያደርጋቸውም ወደ ጦርነት ከገቡ ጦርነቱ የሁለቱ ብቻ አይሆንም ቀጠናዊ ነው የሚሆነው በየቦታው እሳት አለ እዚ ሕጂ ተዘረባረይዎ I really don't like this እዚ ዓይነት ዘረባ ንምንታይ ዕላማ ሰም ይዘረበሎ ካላርሲ
أبزوان إذا كلتين هجرات نكوينات تأتين كلتين نكوينات كحجز زغل ويون كأنجد زغل عقمية باللنن نابليهم تزاربو كمان جايز هذا نج هذا زي إيرتراون ده رقم كردا كلو إيرترا كوينات هاي تدلني هذلا نكوينات زخو مخنياتون يبلا إيرترا كوينات تتفتيرو جن نكوينات زأكل كتبا يبلان زبل بولشيت BS يبلوز حصاتي إيرترا نكوينات زخو كتبا هاللي واي فلودي أي هالون كلا رستيو أب كويناتنا تجراي اتزخافة كوناتنا إيرتراي نيرو كسب زلاجوس أولز نبرو موزنا إيرترا خناتون خلينا بلون يرب كابشو كسب لومي إيرترا بلوت يا جراز الله بحرشاو من قد يكون كرامات صبون يرو أب كوينات ما مقبن سنكني زد ليكا أسوارن سنكني زد ليكا إيرترا دما نكوينات كل جزء دلونات الله كل جزء نكتواجا إلى يكونتن سلاعيناتا أبزخون يكون كهرماك كم زغل كالكوليت جرات خيط هجر سلزخون سلزي إيرترا نتكوينات كما زغل زأكل عقم خمسة الله رديو سلامتاي إيرترا دكي سايكون انتنبر كوينات كل جزء كهرموا خمسة خدو سلا دفولتو كل جزء كالكوليت زخون مكسخاز جبر حجريو مباري إيرترا كحوس سلامي زلوا سراويتاو كمتأسات ويون أبناء لمعات من قدت راي مخدت سلامتاي كسب لومي نتناي وتهدراوي دلونات نايت هاجر كقدلو زي دل زلوا because there is risks أبكر نيوم ريسك له الكالكوليشن ناي ريسك اختريا خلنا زي كده ده يزل ولا كون يرترا بقطع كفر هذا الريسك خمنا كلام تزيله الريسك جن الله السودان زلوا قداي بغير اللي لنا بكلام عايزين تغير زخني نيرو أرسل تعويته تمسيو من يزدف أزل بدعيتي مرات ما حسب يزدل نيرترا رجيم تشينجز دلي نتنا أمريكا أنا كتكبر خليها بتقاهم كوينا نعيط راح يحجزون كبل زخل حيلي أرجعهم لله سلازي زلوا قال أبي تبي أزل حيلي حسب زبلو زل حسب سلز دلي كنا هذا أجندة نايكالوت سلز غفل زلوا نتازربا ذا سورة زلوا سي سلز تريسك له ولا كعقمة هلو نخجبره ريسك جنا له تهديد له قال بيمن زل حيلي زمن حيلي كنا أبزخون يكون جزء كأي بتخز غنا كايدا خيز غليو قالوا حيلتات كده فوق يقولوا إيران أبنت تأجندة له هاي فلتين يقول there is still risk أديهم لهم سلازي أب كباب إيرترا بكل من قد ريسك سلازلو تهاجر كل جزء دلونات هلو هواجع سلازلي كوينا سلاز مرت أيقونن كل جزء تسأل على ناي ريسك أبتزوبانا سلازلو قال كاب نايلو من العلي ما أشكر داك حتى ناي كوينات معناته هاجرات كفرسة أبريل تايم نرلنا السودان تاي كوينا الله لو ما خمان الحمد لله قرب قريب الله يمسكم قبل خليهم لامي تمسكم قبل قرب تنفاس غيبا مالو سبن خارتم كاتو جمير له اتزوت زل سلت هدما هورر فيلمي ناي هورر فيلمي خاطري كم زي عينك انوات كلودي خاطري قال ناي قال حيل ما تشي زق اصل زنبري يمسل كلتا سوداناوين حتحدهم كم زي نهاجرهم كعنو نحدهم زي قاتلوا حيل انتلهم تزحزنا كاسي نحدهم كن زي قاتل نتي تحت غرت ناي تهاجر دحري سعري بقول ذا عينته طوا عبي لما انا تاك تمارس كتمون تبال نبر ኢትዮጵያ ድማ ኮሚ ጽበየም ዘሎ ትጽና መንጎም ዘሎ የዘረይኩም ዘሎ ስለዚ እቲ መናውራ ናቶም እዚ ኩናት እዚ ክልቴን ሃገራት ድልዋት ኣይኮነን ያስ ኣብ ድልዋ ኣይኮነን ኣብ ንዝኾነ ይኹን ኣብ ኩናት ዝኸውን ዓቕሚ የብሉን ስለምንታይ ይኹም ዝብል ዘሎ ኣብ ኩናት ኣይኮነን እሽተይ ኩናት ከማን ከቢድዎ ከም ዘሎ ኣብ ኣፋኖን ንሪኦ ስለ ዘለና ሕጂ ድማ ናይ ትግራይ ኣንጻሩ ጠጠው ስለ ዝበለ ክንምንታይ ዘረጥረጥ ይብል ኣሎ ስለዚ ናይ ኣብ ፀገም ርዱይ ኩሉ ሰብ ፈልጠ እዩ ኤርትራ ሃማን መሊሳትል ነይራ ባይ ዘ ወይ ጽነይ ለከረየኩም ያ እሳት በጣም አፍሪካ ምስራቅ አፍሪካን ወደ ለየለት ቀውስ ውስጥ ሊከት ይችላል ብለው ስለሚሰጉ ይሄ ጦርነት የመከሰት እድሉ በጣም ጠባብ ነው ይላሉ። ስለዚህ ምን ልናይ እንችላለን የሚለው ጥያቄ ይነሳል። ምንና ይሆን? እኔም በዚህኛው ነው መስማማው። ምክንያቱም አሁን የኢትዮጵያ መንግስት ወይም አብይ አህመድ ከኤርትራ ጋር ይዋጋል የሚል እምነት የለኝም። ይሄ ምንድነው የአቅም ጉዳይ ነው። በምን አቅሙ ነው ከኤርትራ ጋር የሚዋጋው? አንዱ እሱ ነው። ሁለተኛ ከዚህ በፊት እኮ የኢትዮጵያ ሕዝብ ከጎኑ ነበር እኮ እንደምታስታውሰው ህወሓቶች ያኔ በባድመ ጦርነት ጊዜ ያኔ በተቀሰቀሰበት ጊዜ እንኳን ስለዚህ በወገን ኢትዮጵያ ነቲ ኩናት ዝኸውን ዓቕሚ ከም ዘይብሉ ኢትዮጵያውያን ባዕሎም ብዝሰፍሐ መልክዕ ዝዛረቡ እዮም። ኢትዮጵያ አብይ አሕመድ ኣብዚ እዋን እዚ ህዝቢ ኣብ ጎኒ የለን ዘይኮነስ ህዝቢ አንጻሩ እዩ ዘሎ ብዙሕ ክፋል ናይቲ ህዝቢ አንጻሩ እዩ ዘሎ። ስለዚ ኳስችን ናብ ኤርትራ ገለመለ ዝብሎ ዘሎ ድራማ እዮም ዝብሉ ዘሎ እዚኣ እስከ ንስማዮ ድሕሪኡ ናብ ኤርትራ ገዘይ ከላግባ ክፍትነ ብፍላይ ናይ ባሕሪ ዝብልዎ ዘሎ ክላሽ ከያዝ በሶስት ክላሽ መመዘን አስቸጋሪ ነው። መንግስት ስለሆነ በለጠ መሳሪያ ይኖረዋል። ከገባህ መቅጠም ነው ዋናው አለመግባት እንጂ ከገባህ በኋላ ቦክስ እኮ አይደለም። ኪሎ ስንት ነው ተብሎ የሚለካካበት ቦታ አይደለም ጦርነት።
እንደዚህ አይነት ሐሳቤ ኢትዮጵያን ወደ ኋላ ስለሚጎትት መተው በጣም በጣም ይሻላል። ጠመንጃ እንታይ ዝብል ዘሎ ሕጂ ብዙሕ ግዜ ደጋግሞ ዘለዎ እዩ ንኩናት እንተኣቲኻ ኩሉ ዓይነት ሓይሊ ኢና ክንጥቀም ንኽእል ክልተ ብረት ሰለስተ ሽጉጥ ሒዝካ ምሳና ክትዋጋእ ትኽእል ኢኻ ንፋኖ ክንዕቕ ከሎ ናይ ቀደም እዩ ሎሚ ድሮናቱ ኣይሰርሐ ሚሳይላቱ ይሰርሐ ኩሉ ነገር ኣይሰርሐን ዓቕሚ ናይ ፋኖ ድማ ካብቲ ናይ ቀደም ብተዓፃፀፍ መልክዕ ገጂፉ ከም ዘሎ ይርኢ ኣሎ ስለዚ ዓቕሊ ፅበት እቲ ናይ ቀደም ተሃዲድ ገዲፍዎ ይኣብሎሚ أصوار قال ملا زبل نفعنا يهددني نحو نتعرق سلام نكبر بسلام عشان قبل جمير زلوا سلام انتاي بحيل فتشنو كم دي واصو سلازراي اتي من لا عالنا يا محراد ما كاب قطر وصاينا خونا سلازم زلوا اجر ما نفتقراي سغير لصني لغريكم ስለዚህ ጋይ بزخدو شجري دفتر بر سلام زفتر ما راح يكون ጅራ ሲገባ አገር የገዛህ መስሎ የገባህበት ነው ቻላው አሁን መባል አለበት እንጂ ምንም ይሄ የአማራ ጥያቄ የሚመልስ ፎርስ አይደለም። ይሄ ቅጥረኛ ፎርስ ነው። ቅጥረኛ ፎርስ ነው። እቲ ጀነራል ናቶም ድማ እዚ ዓለም አቆራሪጾም ሸርት ገብርዎ ዘለዎ እዩ ጀነራሎም እቲ ፊልድ ማርሻሎም ድማ እንታይ ዝብል ዘሎ ኣብ ኣምሓራ ዘሎ ሓይሊ ተቆፂሩ ብካሎት ተመዊሉ ዝሰርሕ ዘሎ እዩ ዝብል ዘሎ ኣገይ ፀርፍን ህዝቢ ኣምሓራ እዩ እዚ ህዝቢ ኣምሓራ ንመሰሉ ቃለስ ከም ዘሎ ይፈልጥ ንህላዊኡ ናይ ህላወ ቃልሲ ይገብር ከም ዘሎ ዝረ ናይ ህላወ ቃልሲ ምዃኑ ካብ እንታይ ትፈልጥ ሰላልፋ ናይ ሰራዊት ታሪኻ ካበይ ድብገስ ዘሎ መን ይምግቦ ኣሎ መን የስትዮ ኣሎ ከመይ ይቕፅል ኣሎ ስለዚ እዚ ናይ ህላወ ቃልስን ህዝቢ ኣብ ህዝቢ ዝተመሰረተ ቃልሲ ስለ ዝኾነ they have no chance ሕጂ እኳ ክርዶም ጀሚሩ ተቐደም ክድዱ ከለዉ ዝብልዎ ዝነበሩ እዩ ሎሚ ተረዲቦም እዩ ሕጂ ናባና እዩ ግን እቲ ሕርቃን ኩሉ ግዜ ናባ ኤርትራ ገፅካ ከተውፅኦ ዘለካ ትዘረባ ሓደ ካብቲ ዝብልዎ ዘለዉ ፅሑፍ بتدقاقامي زبلوا زلو مالتيو قال لك كابتن عبيت كادرتات ناي ابي مالتيو ايرترا مس جبسسي تناي عرب ريتسي فورم زبحال حدش وعلى خقابه امو زخون نجر سقمتي نخوسد مغنياتو اثيوبيا شجرنا فترتنا ان دفعتنا ان كتالينا تفتن سلازلا قال نجر كبرالو يلو يلمن كم زلو ناي ايرترا منغستي نتنا إثيوبيا أمتاسا نا إثيوبيا نا بحر حلمي أمانة سقات فتيرو لهم زلو يمزن أقرزلو but the council itself has largely ineffective and lacks real sway on critical race issues كل زي تايو فرح أسر تبتر كم زباليو إيرترا أيكونن لومي اتقدم كفي وخلون ملا زيناوي مس كل عالم كوينو تانكتات مسائلات عتيقا بعد ما مريتنا وكفي لخلون ردون نوع حجزوني لنا عربي لمنتن بسلستميتن سوسان ديجري تخبيبا خلا كاب زخون يكون هاجر مراخبنا بإيرترا ولا مدهاني تسعينا نزمصاز نبرا نا أمريكا حيل بحري أب من قد كلفو ملس وكبلهم كلون إذا ذهبت هاجر يكونتن سلازي إيرترا إذا كل زبلو وزلو كام محر فرقي هو تتا جمير لهم سلازلوي أنا على أماناتي دما من سيرترا يكون كعزلو من سيرترا مورال حف كبلالو مغنياتو مستير عودنا يز بإيرترا حدنته سلا زخونه كلا يكونن أصوار زلوا حسين زلوا يكونن حدنا زلوا نهزب زوكل حزبي سراويت يكون منسي نهزب زوكل نهر قينو نهزبي لزق على استقينو زسعر حيلي يلن تاريخ نايز بإيرترا دما نعيز أقول له من البات إيرترا سقيلو من يوم دريوه نزخول لتعبيت ناتهم أبزلن كنجن قال فليز بالي ملسكو بجميرة مالو which is good نستر حبريتنا إيرترا تيمانا قبر مسكل نتعصر تجزيب زعبا كنت باو منقسقاسنا إيرترا زقعشش زربوا ملسي بلو مستناي كنت بامزوز عكو كلا قبلكم حجينا بتناي تقراي قزنا كنسقرتي حتوناي تقراي زلو مستني ساتهم زخدوا زلو أبزون رأي تناي جبيا تقم بعلاتهم كزاربوا خلو كنري كنفتنينا عندك بكم أبزيا سو بك إن الله تعالى بس جنك جزء لما يستوصل ኢትዮጵያዊነት ሱስ ነው አለ ለማ ኢትዮጵያዊነት ሱስ ነው አለ እውነቱን ነው ኢትዮጵያዊነት የሚለቅ አይደለም በደም ያለ ነው እውነቱን ነው ለማ እንዲህ ነው ብቅ የሚል ኢትዮጵያዊ በቸገራት ጊዜ ኢትዮጵያ ኢትዮጵያዊነት ደግሞ ኃይል ነው ብያለሁ I don't know በቃ ህውተታ ናይ እልፊ ናይ መጃኒን ዘለዎም ዝመስሉ ሰባት እዮም እቲ ፕሮፓጋንዳ ክገብሩ ከለዉ ክትሪኦም ከለኻ እንታይ ትዕላምኦም ከማን ብንጹር ዝርዳእካ ኣይኮነን ግን
ነታ ኢትዮጵያውነት ትብል ስምዒት ንኽፈጥርዋ ኣብዚያ ደጋጊመ ክነግረኩም ኤርትራ በፂሓቶ ዘላ ሃገራዊ ንቕሓት ጎረባብትና ክምነይዎ ጥራዮም ዝኽእሉ and I can see this ኣብ ኤክስፖስ ክገብር ከለኹ ኣነ ዝገርመኒ ማለት እዩ ንኤርትራ ዝውድስ ክፅሕፍ ከለኹ ብዙሕ ኮሜንት ይድፅሓፍ ዝኾነ ናይ ኣቢ ፕሮፓጋንዲስትስ ናይ ኢትዮጵያ ኮሪዶር ልምዓት ተወዲዩ ምስ በለ ኣብ ውሽጡ ፀርፊ ጥራይ ይፅሓፈሉ ሓሳብ ህዝቢ ኢትዮጵያ ይመውት የለን ድዩ እናበሉ ኢትዮጵያውያን እዮም ዝብለኩም እቲ እንኮ ፅቡቕ ፊድባክ ዝረኽቡ ንኤርትራ ክፀርፉ ከለዉ እዩ ስለዚ ንኢትዮጵያ ንክውድሱ ሞቲቬሽን የብሎምን ንኤርትራ ንክፀርፉ ጥራይ እዩ እንታይ ሽሙ ክገብሮ ወይ እውን ዓሰብ ክንወስድ ኢና ክብሉ ከለዉ ኢንጌጅመንት ዝረኽቡ እቲ ልምዓት ኣብ ዝገብሮ ዘሎ ህዝቢ ኢትዮጵያ ኣያምኖን እዩ ፌክ ምዃኑ ይፈልጥ እዩ በንጻሩ ናይ ኤርትራውያን ፅቡቕ ንእሽተይ ነገርና እውን ከም ዓብ ነገር ርኢና ነፍስና ኣብ ነፍስና ኣሚንና ክንከይድ ንፍትን ህዝቢ ስለ ዝኾንና እዚያ ነገር እዚያ ዝያዳ ክንሰርሓላ ኢና ኣብዚ ወላ እውን ንእሽተይ ይኹን ስጉምቲ ኤርትራ ትኸዶ ዘላ ዓብ ነገር እዩ ኤርትራ ቀስ ኢላ ኣብ መሰረት ናይቲ ሃገራውነት ነዲኻ ሃገር ከም ሃገር ዝሓስብ ከም ሃገራውነት ዝሓስብ ሕብረተሰብ ይሃኒፃ ዘላ ኣብ ካልእ ከምኡ ዝበሃል የለን ንኣቢ ንኢትዮጵያ ይውክል ኢሉ ዝዛረቡ ሓይሊ የለን እዚ ከዓ ሓደ ካብቲ መርጋ ምስ መንግስቲ ኤርትራ አንጻር መንግስቲ ኢትዮጵያ ዝኾነ ንኩናት ዝዕድም ናብ ኩናት ዘእቱ ዝኾነ ዓይነት ሽርሒ ይርከብ ኣይብልና ብተደጋጋሚ ዝገለጽናዮ እዩ ብሕዝውን ብተደጋጋሚ ከም ዝገለጽናዮ ህዝቢ ትግራይ ምስ ኩሎም ጎረባብቱ ናይ ቀረባን ርሑቕን ጎረባብቲ ህዝብታት ሰላም የድልዮ ተስፋ ዘለለው ራህዋ የድልዮ ስለዚ ምስ ህዝቢ ኤርትራ ምስ ህዝቢ ኣምሓራ ምስ ህዝቢ ሱዳን ዓፋር ምስ ኩሎም ጎረባብትና ሰላማዊ ርክብ ክህልወና ንደሊና ስለዚ እዚ ኣብ ትሕቲ መስርሕ ስምምዕ ፕሪቶርያ ናብ ትሕቲ ሕገ መንግስትን ኮይንካ ዝግበር እዩ ካብዚ ወፃእ ግርማይ እውን ኣልዒልካዮ ነርካ ካብዚ ወፃእ ዝኾነ ዓይነት ርክብ የለን ምዚ ተኣሳሲሩ ናይ ኤርትራ መራሕቲ ኣትዮም ናይ ኤርትራ ሰባት ኣትዮም ናይ ኤርትራ ስለያ ኣትዮም ዝበሃል ብዕራይ ወለደ እዩ ለዚ ከም ዝበለ ምንቅስቃስ ይኹን ከም ዝበለ ርክብ ኣይተጀመረን ቅድም ክብል መንግስቲ ኢትዮጵያ ዝፈልጦ ብፍላይ ስምምዕ ፕሪቶርያ ምስ ፈረምና ምስ መንግስቲ ኢትዮጵያ ኣብ ውሽጢ ኢትዮጵያ ዘሎ ኣምሓራ ወይ ናይ ኣምሓራ ዕጡቃትን ናይ ኣምሓራ ምሕዳራትን ዝሓዝዎም ከባብታት ዝምልከት ብመሰረት ስምምዕ ፕሪቶርያ መንግስቲ ኢትዮጵያ ከውፅኦም ከባብታት ዞም ናይ ሰሜናዊ ክፍሊ ናይ ትግራይ ካብ ኢሮብ ጀሚሩ ሳኡም ሓጀር ዘሎ ከባብታት ትግራይ ኣብ ወሰን ወሰን ኤርትራ ዘሎ ከዓ ናይ ኤርትራ ሰራዊት ክወፁ ንመንግስቲ ኢትዮጵያ ሓቲትና ለዚ ሰላማዊ ብዝኾነ መንገዲ ንምፍፃም ምስ መንግስቲ ኤርትራ ኢንጌጅ ክንገብር ዝሃቦ ኣንፈት ነይሩ መንግስቲ ኢትዮጵያ ስለዚ መንግስቲ ኢትዮጵያ ብዝፈልጦ ዝነበረ ምንቅስቃስ ነይሩ ኣብቲ እዋን እቲ ካብኡ ንድሓር ይቀፀለ ስለዚ ካብ ዝወፃእ ዝግበር ካብ ዝወፃእ ዝተገበረ ዓይነት ምንም ዓይነት ርክብ የለን ሕዚ እውን ዝግበር ርክብ የለን እቲ ሰላማዊ ባህጊ ናይ ክልቲኦም ህዝብታት ግን ኣለና ካብ ዝወፃእ ዝኾነ ምንቅስቃስን ርክብን ግን ከም ዘየለ ይገልጽ ደልየ ምስ መንግስቲ ከም ትሪእዎ ዘለኹም ተጋሩ ብፍላይ እቲ ናይ ደብረፅዮን ክፋል ህወሓት ማለት እዩ ነቲ ዘሎ ሕንፍሽፍሽ ዘረባ ንጹር ዝኾነ መግለፂ ድሕሪ መግለፂ ብመንገዲ ቢቢሲ ብመንገዲ ኩሉ ሓበሬታታት ይህብ ኣሎ ምስ ኤርትራ ካብ ሕጊ ናይ ኢትዮጵያ ወፃኢ ዝገበርናዮ ዝምድና የለን ብዕራይ ወለደ እዩ ደይመደይ ኢሎም ንኤርትራ ኣብ ተሓሸውየ ንምእታው ኣብ ጉዳይ ናይ ትግራይ ኢዳ ትእቱላ መራሕቲ ናይ በዓል ደብረፅዮን ትሕግዞም ኣላ ቢኤስ ኣገን ሓሶት እዩ እዚ ፕሮፓጋንዳ እዩ ደይመደይ ኢልካ ንኤርትራ ኣብቲ ሲቹዌሽን ናይ ኢትዮጵያ ንምእታው እዩ ኣብ መንጎ ህዝቢ ዘሎ ፀገማት ንምፍጣር ግን ምስ ኤርትራ ኢቨን ኣቢ ነዚኦም ሰባት ነዞም ናይ ህወሓት ምስ ኤርትራ ርክብ ግበሩ ዝምድናኹም ኣማሒሹ ኢሉ ነጊርዎም ከም ዝነበረ እዚ ብወገን እቲ ናይ ደብረፅዮን ወገን ክኾን ከሎ ጌታቸው ረዳ ድማ ኣብ ዱባይ ኮይኑ ምስ ሓደ ስቴንማን ዝበሃለ ኢንተርቪው ከም ዝገበረ ዝንገር ተፃሒፉ ነይሩ ኣብ ኤክስ ወሪዱ ነይሩ ገለ ካብቲ ዝበሎ ድማ ብዛዕባ እቲ ዘሎ ህልው ኩነታት ከም ዝዛረብ ዘለዎን ከመይ ኢሉ ካብ ትግራይ ተሰጊጉ ከም ዝወፀን ገለ ካብቲ ዝበሎ ኣብቲ ግዜ ኩናት እውን እንተኾነ ረዳ ሃይላይትስ ቲፒኤልኤፍስ ኢንተርናል ዲቪዥንስ ኣብ ውሽጦም ብዙሕ ፀገም ኣጋጢሞም ከም ዘሎን እቲ ቲዲኤፍ ዝበሃል ድማ ገለ ከተማታት ክቋፀር ከም ዝኽእለን እቲ ናብ ህወሓት ገፁ ድማ ከም ዝዘበለን ከም ዝዛረብ ዘሎን እዚ ድማ ነቲ ናይ ኩነታት ናይ ውዕል ፕሪቶርያ ሓደጋ ከም ዝገበሮ ኣገን ሽዑ ቀፂሉ እንታይ ይብል ኣብቲ ኩናት ናይ ካብ 2020 ክሳብ 2022 ዝነበረ ኩናት ተጋሩ እቲ ናይ ህወሓት ዘንቀዶ ኩናት ማለት እዩ ኣብኡ ካብቲ ክልል ኣምሓራ ናብ ኣምሓራ እትዮም ከለዉ ንድሕሪት ክምለሱ ንደብረፅዮን ዝመኽሮ ንሱ ከም ዝነበረ ኣድቫይስ ናቱ ከም ዝነበረ ይዝነግር ዘሎ
ብዙሓት ተጋሩ ድማ ዘይቅበልዎ እዮም ትግራይ ሃገር ንኸይትኸውን ዝኸለፈ ስጉምቲ ንሱ ብምባል ዝተዛረበሉ እዩ of course ትግራይ ሃገር ክትከውን ተኮይንካ አዲስ አበባ ገጽካ እንታይ ዘኺድ ኣለካ ንዝብል ብዙሕ ትርጉም ክትቦ ትኽእል ኢኻ ገሊኦም አዲስ አበባ ዘሎ ስርዓት ዘያሊኻ ትግራይ ከም ሃገር ክትገብራ ይትኽእል ኢኻ ክብሉ ከለዉ ገሊኦም ድማ ናይ አዲስ አበባ መንበር ናይ ትግራይ ኮነንት ዕላምኦም ዝብል ዝተፈራረቀ ዕላማ ከም ዝነበሮም እዮም ዝነግሩ ዘለዉ ከምኡ ብዛዕባ ናይ ኤርትራ ናይ ኢትዮጵያን ብመንገዲ ንትግራይ ከም ዓውደ ኩናት ወይ እውን መጋበርያ ነታ ኣብ ትግራይ ዘሎ ፖለቲካዊ ቀውሲ ክልቲኦም ንናቶም ኣድቫንቴጅ ይጥቀምሉ ከም ዘለውን ብፍላይ ኢትዮጵያ አቢ አሕመድ ዝኽተሎ ዘሎ መንገዲ ሓደገኛ ምዃኑ እውን ወቂሱ ኣሎ ምስ አቢ ነቲ ኣብ ኣምሓራ ኣብ ካልእ ዝገብሮ ዘሎ ሽግር ከቢድ ገይርዎ ከም ዘሎ እዩ ዝነግር ስለዚ አቢ ኣብ ትግራይ ምርጫ ንኸይካየድ ደይ መደይሉ ሽግር ዘካፍእ ዝነበረ ንሱ ምዃኑ እውን ይነግር እዩ ስለዚ ብዙሕ ኣገዳሲ ምስጢራ ደውፀ ኢንተርቪው ገይሩሎ እዮም ዝብሉ ዘለዉ he calls for global pressure on Ethiopia and Eritrea to prevent war urging the US, EU and African Union to enforce the Pretoria Agreement. The African Union ዝበሃል ኢትዮጵያ ይኮፍ ኢሉ ዘሎ ኢትዮጵያ ዝበሃል ንዓሰብ ክወርር እየ ክብል ከሎ ግን ክዛረብ ኣይትሰምዖን ኢኻ እዚስ እንታይ ዓይነት ትካል ክበሃል ንሓዋሩ ንታሪክ ንገድፎ ግን it is what it is ንቐፅል እቲ ካልእ ዝብልዎ ዘለዉ እዚ እቲ ብወገን ክልተ ሓይልታት ተገይሩ ዘሎ ክኸውን ከሎ እቲ ፖለቲካዊ ሓሸውየ ግን ናብ ገዝና ክንከይድ ኢና ሕጂ መጀመርያ እዚኣ ስሙ ኢናት ዝሃሰዮ ትምህርቲ ትግራይ ዳግም ንምትዕራይ ግደ ኩሉ ክፋል ሕብረተሰብ ዕዙዝ ክኸውን ይግባእ ተባሂሉ እዚ በለ ሓላፊ ቢሮ ትምህርቲ ትግራይ ኪሮስ ጉዑሽ ብሰንኪ ጉልበት ኣብ ጽልዋ ኩናት ብተወሳኺ ሕዚ እውን ብምኽንያት ብዝበዛ ስደትን ትሕቲ ዕድመ መርዓን ተምሃሮ ካብ ማኣዲ ትምህርቲ ይርሕቑ ከም ዘለዉ ገሊጹ ውዕሊ ፕሪቶርያ ብዘይ ምትግባሩን ፍልልይን ንሕንሕን መሪሕነት ትግራይ ናብ ጎነፅ ብምቕያሩን ምኽንያት ፅሬትን ፅፈትን ትምህርቲ ይጉዳእ ከም ዘሎ እቲ ሓላፊ ገሊጹ ተወሳኺ ኣለና ትበጻል ንብሎ እንታይ ኣሜሪካ ኣሰራርሓ ወይ ፍሉይ ልኡኻት ጌራ ነቲ ከባቢ ብቐጻሊ ትከታተሎ ወይ ከዓ ናታ ሰባት ኣብ CIA ብገለ ቢላ ዝቐመጠቶም ኣብ ወሰንቲ ቦታ ዘለዉ ናይቲ ዞባ ፖለቲካ ተንቲኖም ጣርዮም ቆፂሮም ዘረክቡ ከም ሓደ ኮንትራት ሪፖርት ናይ ስራሕ ትገብር ዓይነት እዩ ናይ ጻድቃን ኣብቲ ተርሞይል ዝነበረሉ ግዜ አርቲክል ጽሕፍ አቢሉ ወርኒንግ ያኔ ራሳ ድሕርዳ ሕጂ አሜሪካ ኣክትደይ ጌርኩም ናብ ኩናት ተኣቲ ኦሮማይ ትዞባ ኦሮማይ ቀይሕ ምሓረ ኦሮማይ እቲ ናይ ንግዲ መንገድታት እንዳተባሃለ ምስተገልጸ ንዓቃ ከይደን ተተሓነ ሓሳብ ተሸይጠን ገዚኦምን መጠንቀቕታ ምባል ስፔሲፊክ አለቃ ሳንክሽን ናብ መሪሕነት ትግራይ ምባሎ ምስ ኤርትራ ዝፈጥርዎ ዘለዉ ርክብን ናብ ማእከል ኢትዮጵያ ዝኸይድ ኩናት ናይ ምኽፋል ብዘረቡ ግምጥል ኣብልዎ እቲ ጻድቃን ዝበሃል መጋበርያ ናይ ኣሜሪካ ከም ዝኾነ ይዝገልጽ ዘሎ ኣርቲክል ጽሕፍ ኣቢሉ ከምዚ ኢልዎም ክብል ከሎ then it's clear መጋበርያ ምዃኑ ይዝገልጽ ዘሎ መጋበርያታት ድማ ነቲ ዞባ እቶም ዝዓበዩ ፀገም ከም ዝኾኑ ንመጋበርያታት ዘድንቑ ፖለቲከኛታት ድማ ዝጠፈሹ ነጋዶ ዘበን መጋበርየነት እናጠፍኣሉ ዝኸይድ ዘሎ ስለ ዝኾነ we have to be very careful ብፍላይ ኣብ ኤርትራ ብሰንኪ መጋበርያታት ብዙሕ ዋጋ ዝኸፈለት ሃገር እያ ዘላትና ንዓታቶም ንምቅላዕን ቻሌንጅ ምግባርን ድማ ኣካል ናይ ስራሕና እዩ ፖለቲካ ዝሞተቶም ድማ ስምዑ ሕፍረት ብዘይ ዝኾነ ይኹን ይቕረታ ብዘይ ዝኾነ ይኹን ንሕና ኢና በዲግና ገለ ዝበሃል ዘይብሉ ክልቲኦም ከምዛ መፋቅርቲ ከምታ ዝነበርዋ ናይ ሳሕል ሕጂ ሓደ ኮይኖም ማለት አንደብ ሕጂ እንተኽብለካ ደልየ ትማሉ እውን ኮኑ ብሎም ነርና ኢና 360 ዲግሪ ፖለቲካ ተቐይሩ ሲ ዶክተር አብይን ጌታቸውን ወይ ካቲ ህወሓት ዝመርሖ ናይ ፕሪቶሪያ ስምምዕ ገይሩ ሲ ኣብ ኣዲስ ኣበባ ኮፍ ኢሉ ይዘራረብ ኣለዎ ስለዚ ህዝቢ ምስ ህዝቢ እስክትፃሉ የብልኩም ቀዋሚ ፅልያ ኣይትግደፉ ህዝቢ ነባሪ እዩ እቲ ሃገር ነባሪ እዩ እቲ ስርዓት ግን ነባሪ ኮይኑ ይፈልጥን ስለዚ ህወሓትን ህግደፍን ነበርቲ ኮይኖም ኣይፈልጡን ጥራይ ዘይኮኑ ኣይክነብሩን እውን እዮም ቶታሊ ክቕየሩ እዮም ዝሓድሽ ጀነሬሽን ክቕይሮም ስለዚ እቲ ዝነብር ግን እንታይ እዩ ንሕና ከም ኤርትራ ናትና እንፈልጥ ሃገርና ከም ሃገር ህዝቢ ኤርትራ ድማ ከም ህዝቢ ክነብር ነባሪ ዝቕየር ኣይኮነ ስለዚ ቅየር ምስኡ እዩ ዘለና ውዕል ገርም ባብ ዝጠዓመካ ካልእ ትዛረብ ነርካ ሕጂ ካ ተመሊስካ ኣትሊስት ግን ፅቡቅ እዩ ናይ ፖለቲካ ማለት ሓሳብካ ምቕያር ምስ መድረክ እናረኣኻ ከመሳስለካ ናብ ፖለቲካዊ ፀወታ ሰርቫይቭ ንክትገብር ዝገብረካ ናዘራርባ ምዝራብ ፀገም የብሉን ጀነራሊ ትማሊ ነቲ ህዝቢ ኤርትራ ንሕማቕ ዝፈርድዎ ዝነበሩ ሰባት እዮም እቲ ዝሕዝን ክፋሉ ነዚያ ምስ ሰማዕኩ ርእይቶ ክበኩም እየ ኣብዚ ሕጂ ተፈጢሩ ዘሎ ኩነታት እንታይ ምዃኑ ሻዕብያ ግን የርሕቆ እምበር ንዕኡ ኣየቕርቡ ነቲ ሽግር ናይ ትግራይ መሊሱ ናቱ መንገዲ ፈጢሩ ይፅይቆ እምበር
ኣይርብሑን ስለዚ ሕጂ እታ ሕጂ እንታይ ኢና ንርኢ ዘለና ኣብዚ መሲልኩም ፖለቲካ ኩላታ ዝሓሰብዋ መይታቶም እንድያ እታ ሞት ካበያ ኣጋጢማ መሲልኩም እዞም ሰባት እዚኣቶም ኣክቲቪስትስ እዮም ኣብ ኤሮፓ ኮፍ ኢሎም ኣብ ዩቱብ ይዛረቡ እታ ዝዓበየት ፖለቲካዊ ኣክሽን ናቶም ድማ ሰላማዊ ሰልፊ ምግባር እያ ንሳ ከማን ገዲፎም ማዮም ብእምኒ ምትሕርራም ስለ ዝኣተው እቲ ናይ ትግራይ ህወሓት ኣገለ ፖይንት ፖለቲካዊ ዲፕሎማስያዊ ሓገዝ ወይ እውን ጫውጫው ኣብ መባል ክሕግዞ ዝደሊ ሓይሊ ስለ ዝደሊ ዝነበረ ኣብቲ ግዜ ኩናት ኣጆኹም ንስኹም ኢኹም ናትና በቃ ዓብ ምዝጋና ኣለዎ እቲ ህዝቢ እናበለ ይጅንጅኖም ነይሩ ከምዚ ዓብ ፖለቲካዊ ዓቕሚ ዘለዎም ኮይኑ ድማ ተሰሚዕዎም ኣብ ሪያሊቲ ኣብ ኩንነት ዝኾነ ይኹን ፖለቲካዊ ሓይሊ ኣብ ኣፍሪካ ዘሎ ካብዚኦም ክልተ ሰባት እንታይ ክረክብ ይኽእል ናቲንግ ሓመድ ዕደ ይብሉ ናቲንግ ወላ ሓንቲ ዘይብሉ ደበካ ይሰብ ሓሳብ የለ ፍልጠት የለ ክእለት የለ ቁጠባ የለ ሰራዊት የለ ናቲንግ ስለዚ ምዝዮም ክሰርሕ ዝኽእል ናይ ፖለቲካ ሸቃጥ ኣብ ሚድያ ዝውዕል ጥራይ ክሽቅጥ ዝኽእል እምበር ኣብ ባይታ ናቲንግ እዚኦም ክቡኻ ዝኽእሉ ክጠቕሞም ኣይክእልኒ ህወሓት ሻዕብያ ይቕረታ የድልዮ ገለ የድልዮ ሻዕብያ ሓያል እዩ ንሰርቫይቫል ናቱ ሻዕብያ ከድሕኖ ከም ዝኽእል ይፈልጥ እዩ ምክንያቱ መንግስቲ ኤርትራ ሰራዊት ኣለዎ ቁጠባ ኣለዎ ስትራቴጂካዊ ቦታ ኣለዎ ኤቭሪቲንግ ኣለዎ ስለዚ እዞም ሰባት እዚኣቶም ንትግራይ ንሕና ኢና ንሓልፈሉ ንሕና ኢና ንሕለቐሉ who cares about you who are you that's a question መን ኢኻ ንዓኻ ዝግደሰልካ ሓይሊ የለን because you have nothing ኣብ ጣውላኻ ገለ ክትህብ ትኽእል ኮይንካ እምበር እንታይ ኻ ክትቦ ምስኻ ንዓኻስ እንታይ ኢሎም እዮም ምሳኻ ኣድላይ ክገብሩ you have nothing to give ክትህብ ስለ ዘይትኽእል ኣብቲ ፖለቲካ እቲ ዝኸፈ ስዕረትን ውድቀትን ነዚኦም ኣጋጢሞም ዘሎ እዩ ምክንያቱ ፖለቲካዊ ሓይሊ እውን የብሎምን ውዳበ እውን የብሎምን they have nothing ነቲ ናይ ትግራይ ፖለቲካዊ ሓይሊ ክሕብዎ ዝኽእሉ ኣብይ ኣሕመድ እኮ እንግዶም ፈቲኒ ግን ርኢዎም ጥራይ ባ ኮንታክት ገብሮ ትኽእል there is nothing they can do እንተወሓደሲ ከምኡ ግበሩ ማለት ኣይኮንኩም ወሪዶም ገለ ወላ ክልተ 20 ሰብ ዘለዎ ግንባር ዘለዎ ሰራዊት ዘለዎ ገለ መጣልዒ ካርድ ምኾኖም እዚኦም ሰባት እዚኣቶም ኣብ ዩቱብ ኣትዮም ተዛሪቦም ምሸት ገዞም ሸይኖም ስኖም መዊፆም በርገሮም በሊዖም ዝድግሱ ተኮይኖም እንታይ እዮም ክጠቕምዎ ንዝኾነ ይኹን ሓይል ኣብ ኣፍሪካ ዘሎ nothing that's why ድማ ኢግኖርድ ክኾኑ እዮም just ከምዚ ኖይዝ በቃ ጫውጫውታ እምበር ትርጉም ዘለዎ ኣይኮነን ብፖለቲካዊ ኣክሽን ዶ ገለ ደይልካ ኣብዛ ኣብ ዩቱብ ትዛረቦ ኣብ ባይታ ናይ ኩናትን ናይ ህልውና ሕቶ ኣብ ዝመፀሉ there is nothing ካባኻ ዝደሊ ሓይሊ የለን that's why ድማ ካብቲ ጌም ኦቨር ተባሂሎም ዘለዉ ንቐፅል ኣብዚ እውን እቲ ኩነታት ንርኢ መቐፀልተናት ክትቃለስስ ጥቕሚ ነጊርካ ነላ ኣብዛ ሕጂ ግዜ ሕወሓት ንኣበ ክትቃለስስ ዓቕሚ ኣለዋ ዲ ንሕግዛ ክንሕግዛ ተኮይና መስዋዕት ንከፍል ኣለና ማለት እዩ ኩነት ክንኣትል ኣለና ድሓን ቡምባ ዲና ንቐብላ ዋላ ፖለቲካ ኢና ዘርብ ዘለና ክንሕግዛ ተኮይና መስዋዕት ንከፍል ኣብዚኣ እጂ ተዘረባ ከምቶም እቲ ህወሓት ድዩ ፋኖ ድዩ ገለ ሱዳን ድዩ ክንሕግዛ ክበሃል ከሎ ኣውቶማቲካሊ እንታይ ገብሮ እዮም ዝፍትኑ መስዋዕቲ ክንከፍል ኣለና ሓገዝ ማለት ማይ ፍሬንድ ሎጂስቲክስ ክኸውን ይኽእል እዩ ሎጂስቲካዊ ሓገዝ ክኸውን ይኽእል እዩ ካልእ መስመር ናይ ንግዲ ካብ ባፅዕ ዝኾነ ክገዝዎ ዝደልዩ ተሎ ብባፅዕ ጌርካ ኣትወሉ ዝኽእል ኤርትራ መዓት ሓገዝ እያ ክትገብር ትኽእል ናይ ግድን ኣይኮነን ውግእ ክትገብር ናይ ግድን ኣይኮነን ንፋኖ ኤርትራ ሰራዊት ኢትያ ክትሕግዞ ኤርትራ ሰራዊት ኣብ ምስልጣን ክትሕግዝ ትኽእል እያ ኣብ ዓዳ ኮፍ ኢላ ማለት እዩ ካልእ ብረት ክትህብ ትኽእል እያ ስለዚ እንታይ እዩ እቲ ፀገም ናይ ግድን ኩሉ ነገር ከምዚ ዚሮ ሳም ጌም ኤርትራ ምሕጋዝ ማለት ኣብ ምዝደለየ ይፃወት ኣሎ ምስ ሶማልያ ክዋጋ የብል ፀኒሑ ተገምጢሉ ምስ ሶማልያ ክሰርሕ ፀገም የብሉን ኣቢ ምስ ኩሉ ክሰርሕ ፀገም የብሉን ምስ ፋኖ ኮይኑ ተዋጊ ኢሚድየትሊ ተቐይሩ ኣንፃር ፋኖ ይዋጋ ኣሎ ንህወሓት ድማ ኣብ ጎኑ ክገብር ይፍትን ኣሎ ነቲ ጀኖሳይድ ዝፈፀመሉ ዝበሃል ዘሎ ኣብ ኤርትራ ክኾን ከሎ ፖለቲካዊ ምትዕፅፃፍ ከም ሲጥንና ዝቁፀረሉ ድሓርካስ ኣብይ ኣሕመድ ንኤርትራ ክመፅእ ምዃኑ ቃል ዓለም ኣይኮነ ዝገብር ዘሎ ኩናት ክገብር ክመፅእ ይብላ ኣሎ ስለዚ ኤርትራ ምስ ዝኾነ ይኹን ንኣቢ ንኤርትራ ክሕግዝ ኢሉ ዘይኮነስ ንነፍሱ ኢሉ ንኣቢ ከውድቕ ንዝደሊ ዘሎ ሓገዝ ምሃብ እንታይ ፀገም ኣለዎ ነዚ ዘይደላ ኣነ ሰብ ኣይርድኦን ይክብሎ ይክልኒ ምክንያቱ እዚ ኖ ብሬነር ይብልዎ ፍልጠት ወይ ርእሱ ዘድልዮ ዘረባ እውን ስለ ዘይኮነ ኮመን ሰንስ ፀላይኻ ኣለካ ዘቐመጥካ ፀላይ ንልኡላውነትካ ንግዛታዊ ሓድነትካ ንኻልካ ክትሕስ የኢሉ ለይትን መዓልትን ዝጀሃር ዘሎ መራኸብ ስኢሉ ኣብ ኣዲስ ኣበባ ፕሮፓጋንዳ ዝገብር ዘሎ ኣብ ሃገራዊ ቴሌቭዥን ናቱ ብዛዕባ ቀይሕ ባሕሪ ጥራይ ክዛረብ ዝውዕል ዘሎ ቀይሕ ባሕሪ ብጅቡቲ ወይ ብኤርትራ ጥራይ ክወዞ ዝኽእል
بجوبته وزا خمزة كل دما 105% شورينا كاب إيرترا إذا حسب زلوا فزي إيرترا الله يعني مستناي تكعصل زل حجر إنش أيت مقبل تيسا كمان لك حرق زي كعصل تلو إنش أيت تقبل نقدنا يكون كان نسخة مسيخة من هذا كتب نتي زبل زلوا زغنا ولا مورال أو سبورت قبره أقول خلنا مبالون كونفيدنس كفترة خلينا نبنت نحو واحد شعبيا انتي كبلغ نبنت بدحري تايمت أكان كبلغ قدم حنت كابتز كأني زفر وازن ورسايا شعبيا بدحري كيما تصوم ناب كالجس تتبقي سب سلازي أتي إيرترا مس إثيوبيا تقبره بكل من قد نخي جبر زسعر زلوا زي كرم زلوا خيني سمعنا مغنياتهم إيرترا نربح أمبر نربح كالوت كسرية بلا نربح خادمة نهجر أو ربحها بزخونة يكون واقع قد كيت خلال كتكلال لك برجت أنا إيرترا سراويتها سريدا مزخونة يكون هجر كتواقع يدلني زخونة إيرترا كو قدا يدلني جن حنت زي مقبار جن تزخاف أوبشنين إيرترا أبز الجزء اللي كنتات إثيوبيا أنا قد فرس عدل أبز اللول ويون بعلاتهم أبي كابسلت أنك الليلو عدل أبز اللوج زي إيرترا هنا this is not my business بس نانسنس نزي كم زبلو أنا كتبها بعي كلني أتزق برزلو دماء كرم اللوز اللويو زي ولا حنت خبر كم زي كل إيرترا كم زي ملا أخطها جرجيركا نو أب حوينا زلنا 300 سوسان زوريانا حويز تفزلو سلازي إذا حوزنا بخا خي مزختك على خلق كلا لك حوا بعد 5 مسيح كلا خلق زبلا كدما حوز دل سبتراي ويون بزعب حوي مردعتها زي بلي مهنياتو أجزا 5 مسيح ولا تطوق كتبلهم كبيد مخان مرداي اللي كتبلت غليها جن قال جزاوت جن كقاس على الكام مخان خفلت على الكام روح جزاوت تخلو نمتفق أنا يتحوي كتب جواية كتكلا لك so much about this الجنابتي أنا أتنا كنزجر كنفتنينا كلت ريبورت خبركم حنتي زيا قداماوي تتصابقو قصالنتو زرغاغص صلات اندستري عدنا إيرترا اب صبق درجه كم زركب تغليصوم إيرترا تروكيناتلو اتركب جغرافياوي كبابي حدا كابتوم بتحستو بحرياو ጸጋታት ازيوم هابتامات مخانم زفلطو كبابيታት ዓለም مخانو زفلط ኮይኑ መስሕብ ብዙሓት ኣውፈርትውን እዩ بمسرت حق عدنا إيرترا دما اب دهساسن عدنا زتكره 3 عينتات ناي وفري فقاد اب معدال يركب نتي اب بزحات هاجرات بحرياو ጸጋ مرغمي زبل ابهاهلا ناب مرقا نملوات اب نطف ጻعرتات كم اتركب اتجلت إيرترا صلات عدنا إيرترا منغستاو بوليسي زتبصحم عبالتاتن مصاي انفتن بزبلار استزوص صبصاباو تنتنا اذا هاجر اب زمداي اتبابع نطفت تعمم كم زلا ابريلوم ازي اب قصات شابايت زتلطفه سفيحن عم ذات صحفت زيا اب بحتر زبله كقربا فتينا نيره إيرترا ميديا نتوركس قبره زلوا استواصوا دما عبي ጨብጨባ نفس وقف ابز channel زلوا نعتاتهم سبورت قبرهم تسفا نقبر ناي بحق دس بلتني ابيسود يبزعبا عدنا إيرترا of course ام بحقتنتي ጸጋና إيرترا بزحات كم زخون نفلتينا ولا ونجي اب تግራይ ኮይኑ حدنا زبل زلو تاكتيكال دامبر استراتيجيك مشاركتك كونك يخليلك هندبت ናብ ውሳነ تخيد ማለት አይኮነን ግን again تاكتيكالي نجزيو ناب حصير غزي ولا ساتونكم خطقملك خليهم ግን من زياده زربحي ترديخني مس ابي اب تصرحلو زنبرت إيرترا علامه هريما يصبو غيرا اجي دما ابي علامه غيرو صلاي تغيرو كما تدلي دما مستم كود وزغلو مسرحون it's a very important إيرترا ግን أمانة بزح معدنا زلواي كسب حجي اتزبلت معدنا تا بوتاشيو نعو كمان كتوصي قالتنا لا إيرترا ابي بوتنشال الله كن بلاكم كلنا نمجنان زي كونه رياليتي كون الناس لزخونه اجين ابزي إيرترا بصحف مليشام نيرم ኢትዮጵያ بدغمان بحاجزن بستفعل رديتن تنبر حجر 10 ግዜ إيرترا زقناصب ነገር ክገብሩ ከለው بحق زحزن مخانون إيرترا ግን بعقማ بزلوا ጸጋታት ናብ قوام زخونه وصيت نختمص ليتم معالتن تطافا زل هاجر مخانا مغنزاب يدل بمبال نتي زغبر زلو تعبيتنا ኢትዮጵያውያን ሚኒስትር ሓበሬታና ኤርትራ ጽቡቕ ዝኾነ መልሲ ይብወሎ ኣነኻ ከምዚ መልሲ ብምሃቦም ኣዝየ ተሓጒሰ ንቐጽል ሽዱሽተ ቆልዑም ዘለዎም እንታይ ትብል ሰብ ክትሰምዑ ካብ ሓንቲ ሰበይቲ ሓቢብ ዋ ተገበረትካ ዋ ኣበይ ኣለው ኣለው ካብ ክንደይ ኣንስቲ እስከ ሓሙሽተ ካብ ሓሙሽተ ኣንስቲ ሆኑ 16 ዋላ ደቀ የሪአ ከማን ታ ሓንቲ ሓሙሽተ ወሊዳ ታ ሓንቲ ሓሙሽተ ወሊዳ ታ ሓንቲ ኣርባዕተ ወሊዳ ታ ሓንቲ ክልተ ወሊዳ ታ ሓንቲ ከዓኒ ሓንቲ ወሊዳ ኣፍሪካ እንዲኻ ዳ ናይ መወዳእታ ደመርዓኽዋ ማለት እዩ ዓጂ ካብ ዝገርመካ ፅቡቕ እቶም ሓሙሽተ ከማን ካብ ሓንቲ ሰበይቲ እዮም 10 እየ ኣይኮነና
سلسته مزحج مسايد الله أواني حدا على خريستيان حدا حمبرتي حدا خلقشت الله ናይ ብሓቂ ማለት ኣነ እዛ ቪድዮ እዚኣ ቅድሚ ዝተወሰነ ግዜ ርአያ ነይረ ንጥበበኛ ግርማይ መኮነን ኣገናዕ ክብለ እየ ዝደላ ኣብዚ እዋን እዚ የስ ካብ ብዙሓት ደቂ ኣንስትዮ ምውላድ ገለመለ እዚ ቁሩብ ፅቡቅ ኣይኮነን ግን ኤርትራ ህዝባ ክባዛሕ ኣለዎ ዝብል በዓል ጭርሖ ስለ ዝኾን ካብዚ እዋን እዚ ኣነ ኤርትራ ብዝኸድኩሉ ንስነ ጥበበኛ ግርማይ መኮነን ህያብ ሽልማት ክህብ ምዃነይ ባይ ዘ ወይ ኣብ ገለ ነጥቢ እንታይ ኢለ ሓሲበ ኣለኹ ኣነ ናተይ ቻሪቲ እንታይ ክኸውን እዩ ብዚ ሕጂ ዘለና መረዳእታ ካብ 6 ዞባታት ናይ ኤርትራ ልዕሊ 12 ወይ 13 ንዝወለዱ ስድራ ብፍላይ እቶም ኦርጋኒክ ስድራ ሰብኣይን ሰበይትን ኮይኖም 10 ንዝወለዱ ኣብ 6 ዞባታት ሰፖርት ክገብር እየ ኣትሊስት እንተወሓደ ን6 ፋሚሊ ሰፖርት ክገብር ምዃነይ መደብ ገይረ ኣለኹ ህዝቢ ኤርትራ ክባዛሕ ኣለዎ ክንብል ከለና ኢንሰንቲቫይዝ ክንገብር ክንክእል ኣለና እወ እቲ ሞራላዊ ኣካይዳናትና ሃይማኖታዊ ኣካይዳናትና ክቅየር ገለ ኣይደልዮን እየ ግን ኣገይን ዕላማናትና ህዝቢ ኤርትራ ክባዛሕ ክኽእል ኣለዎ ህዝቢ ኤርትራ ክባዛሕ ኣሉ ዝኽእል ኢንሰንቲቭስ ድማ ከነተኣቱ ኢንሰንቲቭ ማለት መተባብዒ ብልጫ ክህልዎ ኣሎ ወሊዱ ዝበሃል መርገም ክኸውን የብሉን ውላድ ሃብቲ እዩ ብፍላይ ኣብ ኤርትራ ድማ ውላድ ሃብቲ እዩ ነታ ዓድኻ ህዝቢ ዘድልያ ስለዚ ንህዝቢ ኤርትራ ንምብዛሕ ክንደይ ከባይ ሙሳይ ንስነ ጥበበኛ ግርማይ ኣብ እንታይ መድረኽ ከምኡ ክገብር ክኢሉ ስለ ዘይፈለጥኩ ኮሜንት ኣይገብርኒ 15 እሞኻ ደቂ እውን ከምኡ 5 ዝወለዱ ምስ ሰማዕኩሲ ዋ ንዚስ ናይ ብሓቂ ክተባባዕ ዝግብኦ እዩ ኤርቲቪ ኤርትራ እውን ገለ ሽልማት ክትቦ ይግባእ ዝብል ባህላ እየ ካብኡ ንላዕሊ ከዓ እንተለዉ ሽልማት ክወሃቦም ይግባእ ቢካዝ ከምዚ ንኽትረክብ ተደሊኻ ከተተባብዕ ኣለካ ገሊኹም ካባይ ዝፍለ ርእቶ ክህልወኩም ይኽእል እዩ ኣነ ግን ነዛ ነገር እዚኣ ህዝቢ ኤርትራ ኣብ ዝመፅእ ዘሎ ዓመታት 10 ሚልዮን 15 ሚልዮን ኣትሊስት 15 ሚልዮን ክንበፅሕ ክንክእል ኣለና ኣብ ሓፂር ግዜ ነዚ ድማ ክንደፍኣሉ ክንክእል ኣለና ኣነ ክጉስጉሰሉ እየ ክፅዕረሉ እየ ከምኡውን ቻሪቲ ናተይ ንከምዚ ዓይነት ስድራ ቤታት ከምኡ ፀገማት ዘጋጥመን ክሕግዝ እውን ደስ ዝብለኒ ምስ ግዜ ናትኩም ርእቶ ድማ ክሰምዕ ይደሊ ሓንቲ ንግረ መንገደይ ድማ ኣብ ካልእ ግዜ ክጠቕሲ ሓሲበ ነይረ ብዛዕባ ለንቅና ሓንቲ ቪድዮ ርኢ ነይረሲ ነዞም ሱዳናውያን ኣብ ኤርትራ ዘለውሲ ብዓረብ ገለ ክሓትዎም ርየ ብትግርኛ ክዛረቡ እንደገድድዎም ኣብ ኤርትራ ኣነ ናተይ መረዳእታ በፂሐ ዘለኹ 9 ብሄራት ኣለና 9 ቋንቋታት ድማ ኣለና ትግርኛ ኤቭሪባዲ ክዛረበ ኣለዎ ኣብ ኤርትራ ولا كأوفيشال قانقا يهلونا everyone تقرنيا يزار بلاس كله نابنت أبعد بلين كتمر كله خاطر تقرنيا كم subject كاب قدامي كفلي ولا ونا في secondary school تقرنيا قصلا له بحاله يعني ناتي مرد داتايو كلنا حزب يرترح حتى قانقا حنا زارب كن كل لنا كالنا ناتنا بلين كم زعنبب قبرو تقرا كم زعنبب قبرو ساهو كم زعنبب قبرو جن حزب يرترح حتى قانقا ما كزارب له تقرنيا ما تزحش تزبس حز زارب وصل زخونه تقرنيا ما everybody كزاربو خلاله بيرترح جن نزغبل كله قانقا ديتا تطفو وقال ما لتيكم كل everyone تقرنيا كزارب تخيلو كن الرادة كمان نخل اتخيلوا دما قانقا كعبي خل سلازي تقرنيا كم subject I really hope أنا كريوز دلي كاب أزيله كسب even university درجة تقرنيا كم قانقا كم subject مالتيو تتمرتي كاريكولم بإنجليش كسبقون ديزالو إنجليش لازلينا بعلم درجة تقرنيا كم subject كاب قدامي كفلي كسب عسرت حدا كفلي at least تسبكم مهارة له أب جلوج زلوا بيت مرتي أب فردار زلوا بيت مرتي أب عسب زلوا بيت مرتي أب أرورا زلوا بيت مرتي أب من دفرا زلوا بيت مرتي كم كله أبس مرة زلوا كل سب تقرنيا كم مهارة خلاله ناي صحف كلت كمان كعبي خل وساتنيا تدا بيرترح مصخلو تقرنيا كزاربو جددوا السودان كان كيت كلنا تقرنيا كم مهاري كونن زفتنا عرب كن مهاري بزجددنا نيرم شبيا مهارنيا كت مهاري بزليوخا إيرترا دما كعبتنا كبهلي بقانكو أخ زارب جددو وأنكو خت الزارب هيتتهوخ زاري توناتيا تقامن تلكم بحناس من قدري تقوم قدفو بزع بازار استاب كالار سخ زاربي لايك جبرو سبورت جبرو دقفكم هاي توحدنا بالكو مزياخ قدفكم صلي مقيح بيت المطار عاتر نويحو بيت المطور بقى خيري إلي محمدي ونس بحري عتمنيو تاريخ زرس طريقو ينيو زي والعزق وسف تيو وصلو العشاقي وصلو يزق زبس عمو تقول يزلو عمو قلبو نوى عدي عدي يلالو صفع كل دمي بحري تاريمي عمو قلبو نوى عدي عدي يلالو